መደብ ንልቦና። ሰላምን ጥዕናን ንኣኻትኩም ይኹን ክቡራትን ክቡራን ሰማዕትና፣ ከመይ ትኾኑ? ሰናይ ቅንያት በዓለ ትንሳኤ እናበልና ናይ ሎሚ ሰሉስ መደብ ንልቦና ሒዝናልኩም መጺና ኣለና። ኣብዚ ናይ ሎሚ መደብና ናባኹም እነብሎ ትሕዝቶታት ንዘለኣለም ከይንፈላለ ሕጂ ንፈናተት፣ ቀንዲ ማሕበራዊ ጸገማትን መፍትሒታትን ኮሮና ቫይረስ፣ ከምኡ እውን ኩልና ብኮሮና ቫይረስ ከም ዝተጠቕዓና እስከ ንሕሰብ ኣብ ትሕቲ ዝብሉ ኣርእስትታት ብኣባል ሚኒስትሪ ዕዮን ማሕበራዊ ድሕነትን ቀሺ ኢዮቤድ ዝተዳለዉ እዮም ክኾኑ። ክሳብ ፍጻመ ንምክትታልኩም ብኽብሪ ንዕድም። ንዘለኣለም ከይንፈላለ ሕጂ ንፈናተት። ካብታ ናይ መጀመርታ ኮሮና ቫይረስ ኣብ ከተማ ውሃን ናይ ቻይና ዝተሓበረላ መዓልቲ፣ ዓለም ሪኣቶ ዘይትፈልጥ ብዝፍጥነቱ ቫይረስ ተጎቢኣ ትርከብ። ክሳብ ሕጂ ድማ ኣሜሪካ፣ ኢጣልያን ስጳኛን ካብተን ኣዝየን ዝተጎድኣ ሃገራት ኮይነን ይርከባ። ኣብ ሕማቕ ኣቃውማ ኣገልግሎት ህዝባዊ ጥዕና ትርከብ ኣሜሪካ፣ ሕልፊ ኩለን ብኣዝዩ ዘሰክፍ መንገዲ ትጥቃዕ ኣላ። ሃገርና ብሓደ ብመንገዲ ዱባይ ብዕለት 21 መጋቢት ዝመጸ ዜጋ ኣብ ዝርዝር ብኮሮና ቫይረስ ዝተጠቕዓ ሃገራት ካብ እትኣቱ ድሮ ሰለስተ ሰሙን ኣቑጺራ ትርከብ። ድሕሪ ክልተ መዓልቲ ብዝኣተዉ ኣጋይሽ ውሑዳት ዘይኮኑ ካብኦም ነቲ ቫይረስ ተሰኪሞም ስለ ዝመጹ እውን ድሮ መልከፍቲ ናብ 39 ዓሪጉ ይርከብ። ከም ውጽኢት ናይዚ ሚኒስትሪ ጥዕና መምስ ደረጃ ስግኣት እዚ ቫይረስ ዝዛመድ መግለጺ ከውጽእ ጸኒሑን ኣሎን። ሓደ ካብ ዝተዋህቡ መምርሒታት ከኣ ማሕበራዊ ርሕቀት ምሕላው ዝብል እዩ። እዚ ቫይረስ ዝተሓላለፈሉ መንገዲ ሓደ ብምህንጣስ እዩ። ነዚ ብመንገዲ ምህንጣስ ናይ ምትሕልላፍ መስርሕ ንምውጋድ ድማ ካብ 2 ክሳብ 4 ሜትሮ ተረሓሒቕካ ጉዳያትካ ምስልሳል ይጽንሓለይ ዘይበሃሎ ኩሉ ሰብ ከተግብሮ ዘለዎ መምርሒ እዩ። እንተኾነ ካብ ገገዛና ኣይንውጻእ ተባሂልና ከነብቅዕ ነዚ ጥሒስና ኣብ ምትግባር መምርሒ ማሕበራዊ ርሕቀት ዝረአ ዘሎ ህዝባዊ ሸለልትነት ክሳብ ክንደይ ሓደገኝነት እዚ ቫይረስ ኣይተረድኣናን ኣሎ ዘመልክት እዩ። ኩሎም ዓይነት ሰባት ንኣሽቱ ዓበይቲ፣ ምሁራን ዘይምሁራን፣ ድኻታት ሃብታማት፣ ብኣጋር እትጓዓዝ ይኹን ብኻልእ መምርሒ ንኽተል የለናን። ኣብ ቤተይ ኮፍ ኢለ ካብዚ ቀዛፊ ሕማም ከምልጥ ወላ እኳ ዝኽእል እንተነበርኩ፣ ብስራሕ ምኽንያት ግን ሓደ ካብቶም ንኽንቀሳቐስ ግዴታ ዘለኒ ኮይነ። እቶም ቀንዲ ከም ትዕዝብቲ ኣብዚ ክጠቕሶም ዝደለኹ ምስ መብርሂኦም ንምዝርዛር እምበኣር፣ ቀዳማይ ጌም ዝጻወቱ ኮተቴ። ወላ እኳ ኣብ ኩሉ ንምባል እንተዘይተኻእለ፣ ኣብ ብዙሕ ቦታታት ናይ ገዛውቲ ተኣኪቦም ኣብ ሓንቲ ሞባይል ደኒኖም ርእሲ ንርእሲ እናተናግዑ ጌም ዝጻወቱን ንዝጻወቱ ዝዕዘቡን ኮተቴ ምርኣይ ልሙድ እዩ። እዞም ብሕማም ከይልብዑ ካብ ትምህርቶም በኺሮም ዝርከቡ ኮተቴ፣ ከምዚ ዝኣመሰለ ዘይሓላፍነታዊ ምትእኽኻብ ብምግባር፣ ቅድም ንህይወቶም፣ ደሓር ድማ ህይወት ስድራ ቤቶምን ሙሉእ ሕብረተሰብን ኣብ ሓደጋ የውድቑ ኣለዉ። ስለዚ ናብዞም ክሊ ዕድመ ዘተኮረ ጎስጓስ ምሕያል ኣገዳሲ እዩ። ብዘይካዚ ነናይ ከባቢኡ ኮማት ሓላፍነት ተሰኪመን ከምዚ ዓይነት ባህርያት ንዘንጸባርቑ ዘለዉ ኮተቴ ክምዕዱን ንዘይሰምዑ ድማ ኣድላይ ስጉምቲ ኣብ ምውሳድ እጃሞም ከበርክቱ ኣለዎም። ነዚ ዝወሃብ ዘሎ ዘይምትግባር ገበን ምዃኑ ኩሉ ሰብ ክርድኦ ዘለዎ እዩ። ገበን ብገበኑ ምስ ህይወት ሰብ ዝተኣሳሰር ገበን። ኣብ ገዛእ ህይወትካ ዝፍጸም ሸለልትነት ዝወለዶ ጌጋ ገበን እዩ። ኣብ ናይ ካልኦት ሰባት ህይወት ዝፍጸም ገበን እውን ካብቲ ኣብ ገዛእ ነብስኻ ዝፍጸም ገበን ብዝኸረረ መንገዱ ናይ ገበን ገበን እዩ። ብፍላይ ከኣ ከም ኣብ ኮሮና ቫይረስ ዝኣመሰለ ሓደ ሰብ ንኣሽሓት ሰባት ግዳይ ዝገብረሉ ኣጋጣሚታት ዘይሓላፍነታዊ ኣካይዳ ምኻድ ሰባት ሓላፍነቶም ዝሕልውሉ ባይታ ንምፍጣር ተዛማዲ ሕጋዊ ስጉምቲ ምውሳድ ህይወት ምድሓን ስለ ዝኾነ ብሸለልትነት ክረአ ዘለዎ ኣይኮነን። ካልኣይ፣ ኣብ ቤት ጽሕፈታት። ኣቃውማ ቤት ጽሕፈታት ንኮሮና ቫይረስ ዕድል ብዘይህብ መንገዲ ዳግመ ስርርዕ ክንገብረሉ ኣለና። እዚ ድማ ብሓንሳብ ጭቕጭቕ ዝበለ ኮፍ መበሊ ኮምፒውተራት ዳርጋ ኣብ ብዙሕ ቤት ጽሕፈታት ይረኣዩ። ኣብ ገለገለ እውን ንሓንቲ ኮምፒውተር ካብ ክልተ ንላዕሊ ሰባት ንጥቀመላ ኢና። ብተወሳኺ እውን ካብ ቤት ጽሕፈት ውፅእ ኢልና ንፋስ ኣብ እንወስደሉ ኣፍ ንኣፍ ተወሃሂብካ ምዕላል ኣይተሳእነን። ስለዚ ኣብተን ኣገልግሎት ንምሃብ ከቋርጻ ዘይከኣላ ትካላት ኣብ ስራሕ እንርከብ ሰራሕተኛታት ኣብ ውሽጢ ቤት ጽሕፈት ኮምፒውተራትና እቲ ቫይረስ ክሳብ ዘይመሓላለፈሉ መንገዲ ንፈናተት። ንሓንቲ ኮምፒውተር ብክፍለ ግዜ ይኹን ብሓንሳብ እንጥቀም ሰባት ብኢድና እንትንክፎ ኣካላት ኮምፒውተር ብኣልኮል ከነንጽሆ ኣለና። ኣብ ውሽጢ ቤት ጽሕፈት ይኹን ወጻኢ ካብኡ እንገብሮ ዘይሓላፍነታዊ ርሕቀት ዘይሓለዎ ምትእኽኻብ ፍጹም ነወግድ። ሳልሳይ፣ ኣብ ናይ ንግዲ ትካላትን ድኳናት ሕድርን። ኣብ ናይ ንግዲ ትካላትን ድኳናት ሕድርን በቶም ኣብኣተን ብምኻድ ኣገልግሎት እንረክብ ዝግበር ዘሎ ጥሕሰት መምርሒ ማሕበራዊ ርሕቀት ንኮቪድ-19 ሞራል ዘስንቕ እዩ። ወላ ካብ ዓለም እንተጠፍአ ንዓለም ካባና ተበጊሱ ዳግም ንኽወራ ሞራል ነስንቆ ኣለና። ኩሉ እንገብሮ ጥንቃቐ ስለና ጥራይ ዘይኮነ ስለ ሙሉእ ዓለም ስለ ዝኾነ ዝያዳ ሓላፍነት ይሰማዓና። ማለት ነተን ሃኒጽናዮ ብዝብልኦ ስርዓተ ህዝባዊ ጥዕና ክምክሓ ዝጸንሓ ምዕቡላት ሃገራት ክፈራሽኸንን ከርዕደንን ንዕዘብ ስለ ዘለናስ እቲ ኣንኮ ውሕስነትና ናብ ምክልኻል ዝጠመተ ጻዕሪ እዩ ክኸውን ዘለዎ። ስለ ዝኾነ ዓይነ ልቦናና ብሕልና ብምግዛእ ኣብ ምምካት ኮሮና ቫይረስ እጃምና ነበርክት። ራብዓይ፣ ኣብ ጎረባብቲ። ኣብ ሃገርና ብፍላይ ኣብ ኣስመራ ኣብ ሓደ ካንሸሎ እንቕመጥ ስድራ ቤታት ውሑዳት ኣይኮናን። ኣብ ከመይ ዝበለ ግፍሒ ዘለዎ ካንሸሎ ንቕመጥ እውን ብዙሕ ሓበሬታ ምሃብ ዘድልዮ ኣይኮነን። ነፍሲ ወከፍ ካንሸሎ ኸኣ ናታ ናይ ሓድሕዳዊ ምብህሃል ንኡስ ባህሊ ኣለዋ። ኣብ መንጎ ዓበይቲ ንኣሽቱ፣ ንኣሽቱ ዓበይቲ ንንኣሽቱ ልሙድ ዝኾነ ኣካይዳታት ካብ መዓልታዊ ጥቡቕ ሰላምታታት ክሳብ ብሓንሳብ ቡን ናይ ምስታይ መደባት ዝዝርጋሕ ሓድሕድ ዝምድናታት ኣማዕቢልና ጸኒሕና ኣለና። ኮሮና ቫይረስ ነዚ ከምዚ ዓይነት ኣካይዳታት ከም ምቹእ ናይ ምልባዕ መስርሒ ዝጥቀመሉ። ብቐንዱ እውን እዚ ቫይረስ ናይ ጸላኢ ሰናያት ባህርያት ዘለዎ ፍቕርን ምትሕቑቓፍን ከም መላብዒ ባእታታት ዝጥቀም ርኹስ ፍጥረት እዩ። ስለዚ ወላ እኳ ነቲ ካብ ቤትና ናብ ጎደናታት ምውጻእ ብመጠኑ ኣተግቢርናዮ እንተለና፣ ኣብ ሓደ ካንሸሎ እንቕመጥ ኮነ ቅርበት ዘለና ጎረባብቲ ፍቕርና ተረሓሒቕና ብምግላጽ ለብዒ ናይዚ ቫይረስ ኣብ ምምካት ሕልናዊ ሓላፍነት ነርኢ። ድምፂ ዓለምና ፈጣሪ ስምዓዮ፣ ዓለም ሓሚማላ ዝኸልቅት ሃይሉ። ቀንዲ ማሕበራዊ ጸገማትን መፍትሒታትን ኮሮና ቫይረስ። ኮሮና ቫይረስ ካብ ዝጅምር ብዓለም ደረጃ ክሳብ ሎሚ ልዕሊ 2.4 ሚልዮን ክልከፉ እንከለዉ፣ ልዕሊ 165,000 ሰባት ድማ ሞይቶም ኣለዉ። ኩለን ሃገራት ዓለም ከኣ ዝተፈላለየ ስጉምትታት እናወሰዳ ኣብ ምክልኻልን ምክንኻንን ሕብረተሰበን ሓያል ጻዕሪ የካይዳ ኣለዋ። እንተኾነ እቲ ጾር ካብ ናይ መንግስትን ትካላቱን ኣብ ሕብረተሰብ ወሪዱ ይርከብ። ዝዓበየ ስግኣቱን ገለ ካብ ቀንዲ ብሰንኪ እዚ ቫይረስ ዝመጽእ ማሕበራዊ ጸገማትን መፍትሒታቶምን ምስ እንርኢ እምበኣር፣ ቀዳማይ፣ ኮሮና ቫይረስ ኣስጋኢ ዝገብሮ እንታይ እዩ? ነዚ ቫይረስ ኣስጋኢ ዝገብሮ ቀንዲ ምኽንያት ተላባዒ ምዃኑ እዩ። እቲ ናይ መተሓላለፊ መንገድታት ንምዕጋት ዝግበር ጥንቃቐ እውን ሕብረተሰብ ካብ ናይ መዓልታዊ ንጥፈታቱ ኣጊዱ ምስ ሰባት ዝህሉ ብውልቅን ጉጅለን ዝግበሩ ርክባትን ምብህሃላትን ስለ ዝዘርግ፣ ቁጠባውን ማሕበረ ስነ ኣእምራውን ኣቃውማ ሕብረተሰብ ብኣሉታ ይጸሉ ብምዃኑ። ኮሮና ቫይረስ ኣብ ሃገር ሙሉእ እንተ ደኣ ተዘርጊሑ፣ ካብ ዓቕሚ ምክልኻልን ክንክን ሃገርን ሕብረተሰብን ወጻኢ ብምኻድ ኣዝዩ ሓደገኛ ኩነት ይፈጥር። ኣብ ሃገር ጥራሕ ዘይኮነስ ኣብ ዓለም ሓደ ነዚ ቫይረስ ዝተሰከመ ሰብ እንተ ደኣ ሃልዩ፣ ሕብረተሰባዊ ስግኣት ኣይተቐንጠጠን ኣሎ። ክጅምር ከሎ ሓደ ሰብ ብሕማም ከም ዝጀመረ ብምፍላጥ፣ ኣብ ምክልኻሉን ሕሙማት ኣብ ምክንኻንን ሕብረተሰባዊ ኣበርክቶ ዝጠልብ እዩ። ኮሮና ቫይረስ ሕብረተሰባዊ ጸገም ድዩ? ኮሮና ቫይረስ ብልክዕ ሕብረተሰባዊ ጸገም እዩ። ምኽንያቱ ንኹሉ ሕብረተሰብ እምበር ንገለ ክፋሉ ፈልዩ ዘሕምም ኣይኮነን። ሰባት ብዛዕባ ኣስመራ ጥራይ ክሓስቡን እቲ ጸገም ኣብ ኣስመራ እንተተፈቲሑ ጸገም ኣይክህሉን ብዘምስል ክዛረቡ ንሰምዕ ኢና። ወይ እዚ ሕማም ብኣየርፖርት እንተዘይኣትዩ ብኻልእ ከም ዘይኣቱ ዝስምዖም ሰባት እውን ኣለዉ። እቲ ሓቂ ግን ንኹሉ ዘጥቅዕን ብመንገዲ ኩሉ ዝኣቱን ዝመሓላለፍን ምዃኑ ክርድኣና ኣለዎ። ከም ግብሪ ናይ ትኺድ ክፍኣና ፍትሓዩ። ኮሮና ቫይረስ ሕብረተሰባዊ ጸገም እዩ ክንብል ጸኒሕና። ብሕብረተሰብ ኣብ ምክልኻሉ ክውሰድ ዘለዎም ስጉምትታት ከ እንታይ እዮም? ሕብረተሰባዊ ጸገም ሕብረተሰባዊ ፍታሕ እዩ ዘድልዮ። ሕብረተሰብ ክገብሮም ዘለዎ ድማ ኩሉ ብሰብ ሞያን መንግስትን ዝወሃብ መምርሒታት ብዝግባእ ክከታተልን ከተግብርን ይግባእ። እዚ ድማ ካብ ውልቀ ሰብ ክሳብ ብምሉኡ ሕብረተሰብ ብጥብቂ ክገብሮ ዘለዎ እዩ። ብውልቀ ሰባት ክትግበር ዘለዎ እንታይ እዩ? ነፍሲ ወከፍ ዜጋ ኣብ ምክልኻል ኮሮና ቫይረስ እጃም ኣለዎ። ብውልቀ ሰባት ዝግበር ጻዕሪ ቅድም ንገዛእ ነብሶም እዩ፣ ቀጺሉ ከኣ ነታ ዝነብሩላ ስድራ ቤት። ሓደ ናይ ርድኢት ጸገም ኣሎ። ዝኾነ ኣባል ስድራ ቤት ካብ ገዛ ወጺኡ ውዒሉ ናብ ገዛ ኣብ ዝምለሰሉ፣ ብኣባላት ስድራ ቤት ነቲ ሕማም ሒዝዎ ናይ ዘይምምጻእ እምነት ይህሉ። እዚ ኸኣ መበገሲ ሸለልትነት ይኸውን። ዝኾነ ኣባል ስድራ ቤት ወጺኡ ውዒሉ ኣብ ዝምለሰሉ፣ ኮሮና ቫይረስ ኣብ ኣእዳዉ ከም ዘለዎ ክንሓስብ ኣለና። እዚ ማለት ከኣ ገዛ ከይኣተወ፣ ዝኾነ ንብረት ከይሓዘ፣ ኢዱ ብኸምቲ ዝወሃብ ዘሎ መምርሒታት ከንጽህ ኣለዎ። ከም ሓቂ እዚ ሕማም ክብገስ እንከሎ፣ ኣብ ሓደ ሰብ ኣብ ቻይና ናይ እትርከብ ሓንቲ ከተማ እዩ ጀሚሩ። ከምዚ ንሪኦ ዘለና ግን ንኹለን ሃገራት ብምጥቃዕ ዓለማዊ ስግኣት ፈጢሩ ኣሎ። ኣብ ነፍሲ ወከፍ ስድራ ቤት እውን ብሓደ ነታ ስድራ ቤት ኣመና ብዝሓላ ኣባል ኣቢሉ እዩ እዚ ሕማም ዝመጽእ። ስለዚ ናይ እምነትን ዘይእምነትን ሕቶ ኣይኮነን፣ ናይ ብጥንቃቐን ሓልዮትን ዝጓዓዝ ሕቶ እዩ። ዝወሃብ መምርሒታት ብዝግባእ ብምትግባር ኣብ ገዛእ ነብስናን ኣባላት ስድራ ቤትናን ሓልዮት ከነርኢ ይግባእ። ንጽረሞ ንጠንቀቕ፣ ድማ ንፈናትት፣ ሽግር ተሰጊሩ ጽባሕ ንኽንእክብ። ብስድራ ቤት ክግበር ዘለዎ እንታይ እዩ? ኣባላት ስድራ ቤት ካብ ዝነኣሰ መምርሒታት ሰሚዑ ከተግብር ዘይክእል ህጻን ክሳብ ብዕድመ ዝደፍአ ኣባሓጎ የጠቓልል። ኣቃውማ ስድራ ቤታት ኤርትራ ኣዝዩ ዝርጉሕ ስድራ ቤት ማለት ኤክስተንድድ ፋሚሊ እዩ። ስለዚ ስድራ ቤታዊ ኣቃውማና ካብተን ምዕቡላት ሃገራት ዝተፈለየ እዩ። ምዕቡላት ሃገራት ብዙሓት ብውልቂ ዝነብሩ ዘለውወን እዮም። እቶም ስድራ ቤት ዝመስረቱ ድማ ኣቦን ኣደን ምስ ደቆም ማለት ኑክሊያር ፋሚሊ ጥራሕ ይነብሩለን። ኣባና ምልስ ኢልና ምስ እንርኢ ግና ውሉድ ክሳብ ዝምርዓዉ ዕድሚኦም ብዘየገድስ ምስ ስድሮም ይቕመጡ። ምስ ተመርዓዉ እውን ካብ ስድራ ቤቶም ከይተፈልዩ ሓዳሮም ዝቕጽሉ ውሑዳት ኣይኮኑን። ከምዚ ዝበለ ካብ ኣባሓጎን ዓባይን ክሳብ ደቂ ደቂ ከም ሓንቲ ስድራ ኮይኖም ዝኸድሉ ሕብረተሰብ ኢና ንነብር ዘለና። ክትቅንጠጥ ኮያ እዛ ጸላም ደበና፣ ኣብ ሓጎስ ኣብ ፍቕሪ ክንጸውየሉ ኢና። ኣመታት ናይዚ ስድራ ቤታዊ መዋቕርትና ወይ ኣቃውማና እንታይ እዩ? እዚ ማለት ሓደ ሰብ ኣብ ውሽጢ ስድራ ብዙሕ ማሕበራዊ ርክባት ክህልዎ ይገብር። እዚ ሕብረተሰባዊ ምርቓ እኳ እንተኾነ፣ ኣብ ግዜ ኮሮና ቫይረስ ግን ኣይኮነን። በይኑ ምንባር ለሚዱ ንዝጸንሐ ካብ ቤትካ ከይትወጽእ ክትብሎን ኣብ ሰፊሕ ስድራ ቤት ማሚቑ ክነብር ንዝጸንሐ ክትፈልዮን ዘሎ ናይ ስነ ኣእምራዊ ነውጺ ፍልልይ ኣዝዩ ገፊሕ እዩ። ብመንጽር ዕብየት ስድራ ቤት እውን ሕማም ናይ ምልካፍ ተኽእሎ ይዓቢ እዩ። እዚ ኣብ ግምት ተኣትዩ ኩሉ ኣባል ስድራ ቤት በዚ ሕማም ንኸይልከፍ ሓያል ጻዕሪ ክገብር ኣለዎ። ምኽንያቱ ሓደ ሓሚሙ ማለት ብምሉኣ ስድራ ቤት ተለኺፋ ማለት ስለ ዝኾነ። ተራ ኮም ኣብ ምግታእ ምስፍሕፋሕ እዚ ሕማም ከ እንታይ እዩ? ከምቲ ውልቅታት ተደሚሮም ስድራ ቤት ዘቑሙ፣ ስድራ ቤታት ተደሚረን ድማ ኮም የቑማ። ተራ ኮም ኣብ ምግታእ ምስፍሕፋሕ ሕማም ጥራይ ዝሕጸር ኣይኮነን። ኣብ ስድራ ቤት ናይ ምእላይ ኣበርክቶ ዘለዎም ማለት ኣባላት ስድራ ቤት በዚ ሕማም ተለኺፎም ሕክምንኦም ክሳብ ዝውድኡ ተራ ኮም ኣብ ምእላይ ደቆም ኮነ ስድራ ቤቶም ክዓዝዝ ዘለዎ እዩ። ኮም ተጠርኒፉ ኩሉ መዳያዊ ሓገዛት ኣብ ምግባር ክሳተፍ ኣለዎ። ብቁጠባ ንዝጽገሙ ሓገዛት ኣብ ምግባር እጃሙ ንኸበርክት በብከባቢኡ ምድላዋት ክገብር ኣለዎ። ሕብረተሰባዊ ጻዕሪ ኣብ ምክልኻል ኮሮና ቫይረስን ምስኡ ዝመጹ ማሕበረ ቁጠባዊ ጸገማት ኣብ ምፍታሕን ከ? ንቕሓት ሕብረተሰብን ንዝወሃብ ዘሎ መምርሒታትን ትምህርትታትን ተረዲእካን ተቐቢልካን ናይ ምትግባር ድልየትን ዓቕምን ምህላው ኣዝዩ ኣገዳሲ እዩ። ኮሮና ቫይረስ ሕብረተሰባዊ ጸገም እዩ ንብል እንተደኣ ሃሊና፣ መፍትሒኡ ድማ ሕብረተሰባዊ ጻዕሪ እዩ። ሕብረተሰባዊ ፍታሕ ማለት እዚ ጸገም ንኽእለ ድምር ናይ ነፍሲ ወከፍ ኣባል ሕብረተሰብ ይጠልብ ማለት እዩ። ምኽንያቱ በይንኻ ተጠንቂቕካ ዘይእለ ሽግር እዩ ገጢሙና ዘሎ። እዚ ኮሮና ቫይረስ ኣብ ሃገርና ኣብ ዘስፋሕፍሓሉ ክፍጠር ዝኽእል ማሕበራዊ ፍታሕ ዘድልዮ ማሕበራዊ ጸገም ከም ሳዕቤን ናይ ምንቅስቓስ ገደብ፣ ምብኳር ካብ ስራሕ ወይ ኣብ ልዕሊ ትሑት መነባብሮ ዝጸንሖም ኣካላት ሕብረተሰብና ዘጋጥም ቁጠባዊ፣ ስነ ኣእምራውን ሕብረተሰባውን ጸገማት እዩ። ናይ ዕለት እንጀራ ንምርካብ ኮለል ክብል ውዒሉ ካብ ዝረኽበን ቁራቦ ትድረስ ስድራ ክመርሕ ዝጸንሐ ኣቦ ይኹን ዝጸንሐት ኣደ ኣብ ገዛ ክውዕሉ ዘገድድ ኩነት ተፈጢሩሉ ኣብ ዘሎ እዋን እዛ ስድራ ብድሆታታ ብኸመይ እያ ክትሰግር? ስለዚ ሕብረተሰብ ሓላፍነቱ ክስከም ኣለዎ። እቶም ዘለዎም በብኸባቢኦም ብውልቂ ይኹን ብኮም ነቶም ዘይብሎም እዚ ግዝያዊ ሽግር ክሳብ ዝፍታሕ ካብ ዘለዎም ብምክፋል እዚ ሕማቅ ግዜ ክንሓልፎ ይግባእ። ጸገም ናይ ከምዚኦም ዝኣመሰሉ ጽጉማት ኣካል ሕብረተሰብ እንተዘይተማቒልናዮ ፍታሕ ጸገም ናይዚ ኮሮና ቫይረስ መሰረታዊ ኣይክኸውንን እዩ። እዚ ሕማም ኣብ ዓድና ዘሎ ሰብ ከይሓወየ ዘይኮነስ ኣብ ጫፍ ናይ ዓለም ዘላ ዓዲ ዘሎ ሓደ ሰብ እንተዘይሓውዩ ውሕስነት ኣይህብን እዩ። ስለዚ ኣብ ጎረቤትና ዘሎ ጽጉም ብምሕጋዝ ኣንጻር ኮሮና ቫይረስ ቃልስና ነሐይል። ዛንታ ንብር ክንነግረሎም ኢና። እንተኾነ ሕብረተሰባዊ ፍታሕ ኣብ ምምጻእ ባህሪ ኮሮና ቫይረስ ኣጸጋሚ ዝገብሮ ኣሎ። እዚ ከምኡ ምዃኑ ፈሊጥካ ብኩሉ ሰብ ኣድላዪ ስጉምቲ ክውሰድ ግን ኣለዎ። እንታይ እዩ እቲ ኣጸጋሚ ዝገብሮ ክንነቕሓሉ ዘለና? ኮሮና ቫይረስ ናይ ምክልኻል መስርሕ ንልምድታትን ክብርታትን መትከላትን ሕብረተሰብ ዝቃረን ወይ ዝጻረር እዩ። ሰላም ኣይትበል፣ ማሕበራዊ ርሕቀት ሓሉ፣ ኣብ ገዛኻ ተሓየብ፣ ስራሕ ኣይትውፈር፣ ኣይትመሃር፣ ኣብ ቤት ጸሎት ኣይትተኣከብ፣ ኣብ ናይ ሓዘንን ሓጎሳትን ውራይ ኣይትተሓወስ ወዘተ ዝብል ነቲ ከም ልሙድ ንነብረሉ ዝጸናሕና ኣካይዳ ቀይሩ ስለ ዝርከብ ዝፈጥሮ ማሕበራውን ስነ ኣእምሮኣውን ቀውሲ ወይ ጸገም ኣቃሊልካ ዝረአ ኣይኮነን። ብዕቱብ እንተዘይተታሒዙ እውን ንመስርሕ ምቁጽጻር ኮሮና ቫይረስ ኣብ ሓደጋ ዘእቱ እዩ። እሞ ኸ ደኣ እንታይ እዩ ክግበር ዘለዎ? ቅልስ ኣንጻር ኮሮና ቫይረስ ንዘይንቡር ኩነት ብዘይንቡር መንገዲ ናብ ንቡር ንምምላስ ዝግበር ጻዕሪ እዩ። እዚ ማለት መብዛሕትኦም ፍታሕ ናይ ጸገም ክብርታት ሕብረተሰብ ዝግህስ እዮም። ፍታሕ ዘምጽኡ ክሳብ ዝኾኑ ግን ብልቦና ክንስዕቦም ኣለና። ኣብዚ ብዝለዓለ መንገዲ ኣበርክቶ ክገብሩ ዝኽእሉ ኣካላት ሕብረተሰብ ኣለዉ። ከም ኣብነት ጸለውቲ ሰባት። ኣብ ሕብረተሰብ ግኑን ስም ዘለዎም ውልቀ ሰባት ከም ስነ ጥበባውያን፣ ስፖርታውያን ኣብ ሕብረተሰብ ዝያዳ ተቐባልነት ስለ ዘለዎም ኣብ ዝወሃብ ትምህርትን መምርሒታትን ኣካል ኮይኖም ኣበርክቶ ንኽገብሩ ካብዚ ዘለዎም ብዝለዓለ ምእንታን ክዓዩ ባይታ ምፍጣር ኣዝዩ ኣገዳሲ እዩ። ኮሮና ቫይረስ ኣብ ሕብረተሰብ ዘለዎ ጽልዋ ከመይ እዩ? ብስርዓት እንተዘይተታሒዙ ኣዝዩ ሓደገኛ ሳዕቤን ኣለዎ። ከም ቁጠባዊ ጸገም ዘለና ሕብረተሰብ መጠን ንዝጸንሐ ጸገም መሊሱ ዘጋድድ ስለ ዝኾነ ኣቃሊልካ ዝረአ ኣይኮነን። ከምዚ ኣብተን እንሪኦን ዘለና ሃገራት ዝረአ ዘሎ ፍጡን ለበዳ ኣብ ሃገርና እንተ ደኣ ኣትዩ ናይ ጥዕና ክኢላታትና ክስከምዎ ዘይክእሉ ጸገም ከጓንፍ ይኽእል። መብዛሕትአን ስድራ ቤታት ኣብ ሓንቲ ክፍሊ ተጨቓጭቐን ስለ ዝነብራ ዝውሸቡ ኣብ ዝበዝሕሉ ኣብ ገዝኦም ተወሺቦም ሕክምና ዝከታተልሉ መስርሕ ኣባና ባይታ የብሉን። ብመንግስቲ ዝቕረብ መወሸቢ ቦታታት ኣብ ዝመልእ ግዜ ኣብ ሃገርናን ሕብረተሰብናን ከቢድ ጸቕጢ ከም ዝገብር ብምግንዛብ ነፍሲ ወከፍ ሰብ ከሎ ገና ነዚ ቫይረስ ኣብ ምቅላስ እጃሙ ከበርክት ዝድረኽ ረቋሒ እዩ። እዚ ሕማም ናብ ለበዳ ኣብ ዝቕየረሉ ኣብ ናይ ሕክምና ሞያውያን ከቢድ ስነ ኣእምራዊ ነውጺ ክፈጥር ይኽእል። ኣብ መላእ ሕብረተሰብ ፍርሕን ራዕድን ብምእታው ናይ ጭንቀትን ቅዛነትን ግዳያት ይበዝሑ። ኮሮና ቫይረስ ናብ ለበዳ ምስ ዝምዕብል ብሞት ዝፍለዩና ኣባላት ሕብረተሰብ ይበዝሑ። እዚ ቫይረስ እዚ ኸ ክሳብ መዓስ እዩ ከምዚ ኢሉ ክቕጽል? እዚ ቫይረስ ከምዚ ኢሉ ዝቕጽለሉ ግዜ ነፍሲ ወከፍ ሃገር ካብ ዓዳ ክሳብ ተጥፍኦ እዩ። እዚ ሕማም ናተይ ናትካ ዝበሃል ኣይኮነን። ኣብ ቻይና ካብ ሓደ ሕሙም ከም ተበገሰ ፈሊጥና፣ ሓደ ነዚ ቫይረስ ዝተሰከመ ኣብ ዝኾነ ቦታ ናይዚ ዓለም እንተ ደኣ ሃልዩ ንዝኾነት ሃገር ስግኣት እዩ። ወላ እኳ ብውሑድ ቁጽሪ ይኹን ኣብ ሃገርና ዘሎ ንዓና ኣኽል ታርፍ እዩ። ስለዚ ከምዚ ካብ ሃገርና ከየጥፋእናዮ ዘይንቐስን ኣብ ዓለም ክሳብ ዘሎ ድማ ዘቕስን ኣይኮነን። ኣብታ ኣብዛ ግዜ ዘለኻ ስስን ሚዛንን ከለካስ ፍጹም ዘይትሰምዕ። ዓለም ሓሚማ ኣላ፣ ሚዛንካ ኣይትኹን። ሓላፍነትና ኸሞ ነተግብር ኣለና ዶ? ኩሉ ዜጋ ናይዚ ሃገር ሓላፍነቱ እንተዘይኣተግቢሩ ነዚ ቫይረስ ኣብ ምቁጽጻር ዝግበር ጻዕሪ ኣብ ምዕዋት ዕንቅፋት እዩ። ክሳብ ሕጂ ግን ብዙሓት ነዚ ዝወሃብ ዘሎ መምርሒታት ዘየተግብሩ ከም ዘለዉ ንዕዘቦ ዘለና እዩ። ኣብ መወዳእታ ነዚ ጸገም ዘሕጽሮ እንታይ እዩ ምስ እንብል፣ ኩሉ ዜጋ ሓላፍነት ተሰሚዕዎ ኣበርክቶ ክገብር ኣለዎ። ናይ ኩሉ ሰብ ኣበርክቶ ኣብ ምክልኻልን ንዝሓመሙ ኣብ ምፍዋስን ውሁድ ሕብረተሰባዊ ጻዕሪ ምክያድ ዕድመ እዚ ቫይረስ ኣብ ምሕጻር ዓቢ ኣበርክቶ ክገብር ይኽእል። እምበኣርከስ ዝኸበርኩምን ዝኸበርክንን ሰማዕትና፣ ዝተመደበልና ግዜ ብምእካሉ ዝተረፈ ትሕዝቶ ዝመጽእ ሰሙን ከነስዕቦ ኢና። ንኣዳላዊ እዚ ክትከታተልዎ ዝጸናሕኩም ናይ ሎሚ ሰሉስ ትሕዝቶ መደብ ንልቦና ኣባል ሚኒስትሪ ዕዮን ማሕበራዊ ድሕነትን ቀሺ ኢዮቤድ ብስምኩም እናመስገንኩን ተሳትፎኡ ከዕዝዝ እናተላበኹን ዝመጽእ ሰሙን ብሰላም የራኽበና። ደሓን ቀንዩ።